ትማሊ ኣብ ዝተፈላለዩ ውድድራት ዝተሳተፉ ኤርትራውያን ተቐዳደምቲ ኣንጸባራቒ ዓወታት ኣመዝጊቦም ኣለዉ። ንምሉእ ትሕዝትኡ ኣማኑኤል ኣላዛር ኣዳልይዎ ኣሎ። ሓሙስ 27 መጋቢት ኤርትራውያን ተቐዳደምቲ ኣብ ዝተፈላለዩ ውድድራት ብምስታፍ ኣንጸባራቒ ዓወታት ኣመዝጊቦም። ኣብ ቱር ኢንተርናሽናል ኮንስታንተ ክትሳተፍ ዝጸንሐት ሃገራዊት ጋንታ ኤርትራ ትማሊ ኣብ መዛዘሚ ራብዓይ መድረኽ ብመገዲ ኣማኑኤል ገብረእግዚኣብሄር ናይ መድረኽ ዓወት ኣመዝጊባ። ነቲ 137.3 ኪሎ ሜተር ዝሸፈነ ውድድር ኣማኑኤል ገብረእግዚኣብሄር ብ3 ሰዓትን 19 ደቂቕን 44 ካልኢትን ክዕወተሉ እንከሎ፣ ጃፓናዊ ሺምዙ ሚያታካ ካልኣይ፣ ኤርትራዊ ዮናስ ተኸስተ ድማ ሳልሳይ ደረጃ ብምሓዝ ኣብ መድረኽ ደይቦም። ሃገራዊት ጋንታ ኤርትራ ኣብ ኣልጀርያ ክካየዱ ዝጸንሑ ዝተፈላለዩ ውድድራት ኣንጸባራቒ ዓወት ከተመዝግብ ምጽንሓ ዝፍለጥ ኮይኑ፣ መኽሰብ ደበሳይ ዕውቲ ዝዓበየ ውድድር ዙር ኣልጀርያ ምዃኑ ይፍለጥ። ብዘይካዚ ኣብ ዙር ሰጢፍ ኣማኑኤል ገብረእግዚኣብሄር ዕዉት ጻዕዳ ማልያ ናይ ትሕቲ ዕድመ ኮይኑ እዩ። ኣብታ ናይ መወዳእታ መድረኽ ዙር ሰጢፍ መኽሰብ ደበሳይን ዮናስ ተኸስተን ተመራሪሖም ቀዳማይን ካልኣይን ደረጃ ሒዞም ውድድሮም ምፍጻሞም እውን ካልእ ዓወት እዩ ነይሩ። ነዚ ትማሊ ብራብዓይ መድረኽ ዝተዛዘመ ዙር ኢንተርናሽናል ኮንስታንቲ ሩስያዊ ሰርጌይ በሊክ ብውህሉል ግዜ 12 ሰዓት እዩ ተዓዊትሉ። ኤርትራዊ ተቐዳዳማይ ዮናስ ተኸስተ ካብዚ ዕዉት ሩስያዊ ብ1 ደቂቕን 26 ካልኢትን ድሒሩ ሓምሻይ ደረጃ ብምሓዝ ውድድሩ ፈጺሙ ኣሎ። ናብ ካልእ ዜና ምስ እንሰግር፣ ንክለብ MTN ወኪሎም ኣብ ኢጣልያ ኣብ ዝካየድ ዘሎ ሰቲማ ኢንተርናሽናል ዝሳተፉ ካብ ዘለዉ ኤርትራውያን ተቐዳደምቲ መርሃዊ ቅዱስ፣ ዳንኤል ተኽለሃይማኖትን ፍረቃልሲ ደበሳይን፣ መርሃዊ ቅዱስ ዝሓሸ ግዜ ብምሓዝ ንክለቡ MTN ኩቤካ መሪሑ ይጓዓዝ ኣሎ። ትማሊ ብ99.5 ኪሎ ሜተር ዝጀመረ እዚ ውድድር ድሕሪ ቀትሪ እውን ብናይ ጋንታ ናይ ግዜ ውድድር ቀጺሉ ነይሩ። ኣብ ሓደ መዓልቲ ክልተ ንጥፈታት ኣካይዱ ማለት እዩ። ኣብታ ቀዳመይቲ ቅድሚ ቀትሪ ዝተኻየደት ናይ 99.5 ኪሎ ሜተር ውድድር እንግሊዛዊ ቤን ስዊፍት ካብ ክለብ ስካይ ዕዉት መድረኽ ድሕሪ ምዃኑ፣ መርሃዊ ቅዱስ ሰዓት ከይከሰረ መበል 32 ደረጃ ሒዙ ውድድሩ ፈጺሙ። ዳንኤል ተኽለሃይማኖት 53 ካልኢታት ድሒሩ መበል 97 ደረጃ ክሕዝ ከሎ፣ ፍረቃልሲ ደበሳይ ድማ ምስታ ድሒራ ዝኣተወት ጉጅለ 5 ደቂቕን 46 ካልኢትን ደንጉዩ ኣትዩ። ኣብ ሰዓታት ድሕሪ ቀትሪ ኣብ ዝተኻየደ ናይ ጋንታ ናይ ግዜ ውድድር ክለብ ስካይ ነቲ 13.3 ኪሎ ሜተር ጥራይ ዝሸፈነ ራሕቂ ብ15 ደቂቕን 30 ካልኢትን ብምዝዛም ክትዕወተሉ እንከላ፣ ኤርትራውያን ተቐዳደምቲ ዳንኤልን ፍረቃልስን ኣብቲ ናይ ግዜ ውድድር ዘካተተት ክለብ MTN 48 ካልኢት ደንጉያ መበል 25 ደረጃ ሒዛ ውድድራ ፈጺማ። በዚ መሰረት ተቐዳዳማይ ክለብ ስካይ ቤን ስዊፍት ብውህሉል ግዜ 2 ሰዓትን 37 ደቂቕን 55 ካልኢትን ነዚ ውድድር ክቕልሶ እንከሎ፣ ክለብ MTN ካብ ዘሳተፈቶም ተቐዳደምቲ ዝሓሸ ግዜ ዘለዎ መርሃዊ ቅዱስ 54 ካልኢታት ተፈንቲቱ መበል 39 ደረጃ ሒዙ ኣሎ። ዳንኤል ተኽለሃይማኖት 1 ደቂቕን 47 ድሒሩ መበል 88 ደረጃ ክሕዝ ከሎ፣ ፍረቃልሲ ደበሳይ ድማ 7 ደቓይቕ ደንጉዩ መበል 138 ተርታ ሒዙ ይርከብ። ሕጂ እውን ካብ ቅድድም ብሽክለታ ከይወጻእና፣ ኣብ ውድድር ቮልታ ካታሎንያ ዝሳተፍ ዘሎ ኤርትራዊ ተቐዳዳማይ ክለብ ኢሮፕካር ናትናኤል ብርሃነ ትማሊ ኣብ ራብዓይ መድረኽ 25 ደቓይቕ ድሒሩ ሕንጻጽ ምርጋጹ ወግዓዊ መርበብ ሓበሬታ እቲ ውድድር ኣነጺሩ። ነዚ ናይ ትማሊ ከቢድ ራብዓይ መድረኽ ኣሜሪካዊ TJ ቫን ጋርደን ካብ ክለብ BMC ተዓዊትሉ። ስጳኛዊ ጃኪም ሮድሪገስ ካብ ክለብ ካቱሻ ግን ክሳብ ሕጂ ብውህሉል ግዜ ንውድድር ቮልታ ካታሎንያ ይመርሖ ኣሎ። ኣብ መወዳእታ ኤርትራዊ ተቐዳዳማይ መጋቢት ክለብ MTN ማለት ካልኣይቲ ጋንታ MTN ኩቤካ መትከል ኢዮብ ኣብ ደቡብ ኣፍሪቃ ኣብ ዝካየድ ዘሎ ናይ ትሕቲ 23 ዓመት ውድድር ኣብ ቀዳመይቲ መድረኽ ዕዉት ኮይኑ፣ ብዘይካዚ ኣንበሳ ዓቐብ ብምዃን እውን ነቲ ውድድር ይመርሖ ምህላው ተፈሊጡ ኣሎ።